ሰላም ሰላም ንዓኹም ይኹን ክቡራትን ክቡራንን ተኸታተልቲ ሓርነት ቲቪ። ነዚ ዕለት ዝተዳለዉ ዜናታት ሒዘልኩም ቀሪበ ኣለኹ። ፈለማ ቀንዲ ቀንዲ ኣርእስታቶም። ኣብ ኣዲስ ኣበባ ዝነብሩ ስደተኛታት ኤሪትራውያን ቤት ጽሕፈት ስደተኛታት ብምዕጻዉ ተጸጊምና ኢሎም። ኣስታት 400 ስደተኛታት ኣብ ባሕሪ ሜዲትራንያን ካብ ሞት ድሒኖም። ተነሓናሕቲ ውድባት ፖለቲካ ትግራይ ውሑስ ድሕንነትን ሰላምን ትግራይን ርክብ ምስ ጎረባብታን ብዝብል ዛዕባ ክትዕ ኣካይዶም። ኣብ ኣውሮጳ ኣንጻር እገዳታት ኮሮና ቫይረስ ተቃውሞታት ይካየድ ኣሎ። ዜናታት ብዝርዝር። ኣብ ኣዲስ ኣበባ ዝነብሩ ስደተኛታት ኤርትራውያን ቤት ጽሕፈት ስደተኛታት ብምዕጻዉ ተጸጊምና ኢሎም። ኣብ ኣዲስ ኣበባ ዝርከብ ቤት ጽሕፈት ላዕለዋይ ተጸዋዒ ስደተኛታት ውድብ ሕቡራት ሃገራት ስለ ዝተዓጸወ፣ ኤርትራውያን ስደተኛታት ታሴራ ከነሐድስ ብዘይምኽኣልና ኣብ ጸገም ንርከብ ክብሉ ንቢቢሲ ሓቢሮም። ከም ጸብጻብ ቢቢሲ፣ እቲ ቤት ጽሕፈት መብዛሕትኦም ኤርትራውያን ንዝኾኑ ንልዕሊ 27,000 ስደተኛታት ዝተፈላለያ ሃገራት ኣገልግሎት ይህብ። እንተኾነ ግና ኣብዚ ሕጂ እዋን ብስግኣት ኮሮና ቫይረስ ስለ ዝተዓጸወ ብዙሓት ስደተኛታት ኣገልግሎት ይረኽቡ ከም ዘየለዉ እዮም ዝሕብሩ። ብሰንኪ ዕጽዋ ኮቪድ-19 ብዙሕ ሰብ ክሕደስ ዝግብኦ ታሴርኡ መዓልቲ ስለ ዘሕለፈ ኣገልግሎት ኣብ ምርካብ ይጽገም ከም ዘሎ እቶም ኤርትራውያን ይዛረቡ። ውዕሊ ክራይ ገዛ ክትገብር እንተኾይንካ ታሴራ ኢኻ ትሕተት። ኣገልግሎት ባንኪ ክትረክብ ሲም ካርድ ከተውጽእ እውን ትሕተት። ታሴራኻ መዓልቲ እንተሕሊፉ ኸኣ ኣገልግሎት ኣይትረክብን ይብሉ እቶም ስደተኛታት ኤርትራውያን። እቶም ኤርትራውያን መናእሰይ ብመደብ ጥርናፈ ስድራ ቤታት ናብ ወጻኢ ሃገራት ክገሹ ኩሉ ነገር ዝተወደአሎም ሰባት፣ ኤምባሲታት ታሴራ ስለ ዝሓታ ነቲ ክሕደስ ዘይከኣለ ታሴራ መዓልቱ ዘሕለፈ እዩ እናበላ ይመልስኦም ከም ዘለዋ ይሕብሩ። ወሃቢ ቃል ቤት ጽሕፈት ላዕለዋይ ተጸዋዒ ስደተኛታት ውድብ ሕቡራት ሃገራት ኣብ ኣዲስ ኣበባ ኣቶ ክሱት ገብረእግዚኣብሄር ብወገኑ፣ እቲ ቤት ጽሕፈት ካብ ወርሒ መጋቢት ጀሚሩ ብሰንኪ ኮሮና ቫይረስ ከም ዝተዓጸወ ብምሕባር፣ ከም መተካእትኡ ሰባት ብቴሌፎን ኣገልግሎት ዝረኽብሉ ኣገባብ ይጥቀሙ ከም ዘለዉ ተዛሪቡ። ኣቶ ክሱት፣ ሰብ ኣገልግሎት ዝረኽበለን ሰለስተ ዝተፈላለያ ቁጽርታት ኣብ መርበብ ሓበሬታና ዘርጊሕና ኣለና። ሰብ ከም ዝፈልጥ እውን ጌርና ኣለና። ስልኪ ደዊልና ኣይልዓሉን ዝብል መረረ እንተልዩ ክንቅበሎ ንኽእል ኢና። እቲ ትካል ኣገልግሎት ኣይህብን እዩ ዘሎ ዝብል ጥርዓን ግን ብቑዕ ኣይኮነን ይብል። እዞም ኣብ ኣዲስ ኣበባ ዝነብሩ ኤርትራውያን ኣብ መላእ ኢትዮጵያ ዝርከቡ ካልኦት ኣብያተ ጽሕፈት ተኸፊቶም እንከለዉ፣ ቤት ጽሕፈት UNHCR ጥራይ ተዓጽዩ ከም ዘሎ ብምሕባር ይሕብሩ። እቶም ኤርትራውያን ኣብቲ ቤት ጽሕፈት ብዙሕ ሰብ እዩ ተገቲሩ ዝውዕል፣ መልሲ ዝህብ ኣካል ግን የለን። ድሒሮም ሕቶኹም ብኢመይል ኣቕርቡ ዝብል ሓበሬታ ጠቂዖም ነይሮም። በቲ ኢመይል ድማ ቪዛ ንዝበጽሖም ትኬት ንዘቑረጹ ጥራይ ኣገልግሎት ከም ዝህቡ እዮም ዝሕብሩ ይብሉ። ወሃቢ ቃል እቲ ቤት ጽሕፈት ኣቶ ክሱት ነቶም ብኣካል ዝመጹ ስደተኛታት ኣገልግሎት ይህቡ ከም ዘየለዉ ብምሕባር፣ ሕጂ እውን ሰብ በተን ተዋሂበን ዘለዋ ቁጽርታት ደዊሉ ጉዳያቱ ክሕብር እዩ ዝመክር። ስልኪ ደዊሎም ኣገልግሎት ዝረኽብሉ ኣማራጺ ኣዳሊና ኢና። እተን ቁጽርታት ድማ 09 44 10 45 67፣ 09 44 10 45 68፣ ከምኡ እውን 09 44 10 45 69 እየን። ስለዚ ዝኾነ ሰብ ካብ ሶኒ ክሳብ ዓርቢ ናብዘን ቁጽርታት ብምድዋል ኣገልግሎት ክረክብ ይኽእል እዩ። እቲ ቤት ጽሕፈት እዩ ተዓጽዩ እምበር ኣገልግሎት ደው ኣየበልናን ይብል። ኣቶ ክሱት መሊሱ፣ በቲ ቴሌፎን ዝወሃብ ኣገልግሎት ኣብ ወርሒ መጋቢት 10 ሰባት ጥራይ ኣገልግሎት ከም ዝረኸቡ ብምዝኽኻር፣ እቲ ቁጽሪ እናወሰኸ መጺኡ ኣብ ወርሒ ሰነ 341 ሰባት ብቴሌፎን ኣገልግሎት ከም ዝረኸቡ ኣረዲኡ። መንግስቲ ኢትዮጵያ ዝርግሐ ለበዳ ኮሮና ቫይረስ ንምቁጽጻር ተግባራዊ ዝገበሮ ኣዋጅ ምስ ተላዕለ፣ ምስ ዝምልከቶም ሰበ ስልጣን ኢትዮጵያ ተማኺሩ ቤት ጽሕፈቱ ዳግማይ ከም ዝኸፍቶን ስሩዕ ኣገልግሎቱ ከም ዝህብን ንምፍላጥ ተኻኢሉ ኣሎ። ኣስታት 400 ስደተኛታት ኣብ ባሕሪ ሜዲትራንያን ካብ ሞት ድሒኖም። ኣብ ባሕሪ ሜዲትራንያን ኣስታት 400 ስደተኛታት ብሰለስተ መርከባት ካብ ሞት ከም ዝደሓኑ ወኪል ስደተኛታት ውድብ ሕቡራት ሃገራት UNHCR ገሊጹ። እቲ ዓለማዊ ትካል፣ እቶም ስደተኛታት ካብተን መራኽብ ብሰላም ክወርዱን ክድሕኑን ክፍቀደሎም ጸዊዑ ኣሎ። እቲ ኤጀንሲ ምስ ዓለማዊ ውድብ ስደተኛታት IOM ብሓባር ኣብ ዘውፅኦ መግለጺ፣ ቀዳምነት ክወሃብ ዝግባእ ናይ ደቂ ሰባት ብህይወት ምድሓን ክኸውን ኣለዎ ኢሉ። ሓለውቲ ገማግም ባሕሪ ጣልያን ኣብታ ብእንግሊዛዊ ኣርቲስት ባንክሲ እትውነን መርከብ ብህይወት ካብ ዝተረፉ እቶም ኣዝዮም ተሃስዮም ዝነበሩ 49 ሰባት ካብታ መርከብ ክወፁ ገይሮም ኣለዉ። እቲ ጉጅለ መድሕን ለይቲ ናይ ድጋፍ ጻውዒት ገይሩ ነይሩ። እንተኾነ ሰበ ስልጣን ኣውሮጳ ዛጊድ ቅልጡፍ ምላሽ ከም ዘይሃቡ ይሕብር። ክልቲኦም ትካላት ስደተኛታት ዞባዊ ስምምዕ ዘይምህላው ንሓደጋ ዝተቓልዑ ሰባት ንዘይምድሓን መመኽነይታ ክኸውን ኣይኽእልን ኢሎም። ካልኦት ሃገራት ሕብረት ኤውሮጳ ነቶም ብባሕሪ ንዝመጹ ስደተኛታት ኣብ ምቕባል ኣብ ቅድሚት ዝተሰርዓ ሃገራት ክሕግዛ ኣለወን ይብል እቲ ሓበራዊ መግለጺ። እታ ብእንግሊዛዊ ኣርቲስት ባንክስኪ እትውነን መርከብ ዛጊድ ብዙሓት ስደተኛታት ኣድሒና እያ። ኣብዛ መርከብ ጥራይ ልዕሊ 200 ስደተኛታት ነይሮም። እንተኾነ ግና እታ መርከብ ካብ ዓቕማ ንላዕሊ ጽዒና ከም ዘላ ብምግላጽ ብቕልጡፍ ክወርዱን ክሕገዙን ከም ዝግባእ እቶም ኤጀንሲታት ገሊጾም። ዝኾነ ምድንጓይ ሰራሕተኛታት እታ መርከብ ሓዊሱ ናይቶም ዝደሓኑ ስደተኛታት ህይወት ኣብ ሓደጋ ክወድቕ ይኽእል እዩ ይብል። ካልአይቲ ንረድኤት ዝመጸት ሲ ዎች 4 ዝተባህለት መርከብ ድማ 350 ስደተኛታት እንተድሓነት እኳ ቀልጢፎም ካብታ መርከብ ክወርዱ ከም ዘለዎም ኣፍሊጣ። ሳልሰይቲ ናይ ባሕሪ መጓዓዝያ ድማ ብሊብያ ኣቢሎም ዝሰገሩ ገሊኦም ካብ ነሓሰ 5 ጀሚሮም ሰንፈላል ኮይኖም ዘለዉ ልዕሊ 27 ስደተኛታት ሒዛ ትጽበላ። መረዳእታ ሕቡራት ሃገራት ከም ዝርእዮ ኣብ 2020 ካብ ሰሜን ኣፍሪቃ ዝነቐሉ 443 ስደተኛታት ሞይቶም ወይ ከዓ ሃለዋቶም ኣይተፈለጠን። ኣብዚ ተመሳሳሊ እዋን ልዕሊ 40,000 ስደተኛታት ብባሕሪ ኣቢሎም ኣውሮጳ ኣትዮም ኣለዉ። ተነሓናሕቲ ውድባት ፖለቲካ ትግራይ ውሑስ ድሕንነትን ሰላምን ትግራይን ርክብ ምስ ጎረባብታን ብዝብል ዛዕባ ክተዓካይዶም። ተነሓናሕቲ ውድባት ፖለቲካ ትግራይ ኣብ ዙርያ ውሑስ ድሕንነትን ሰላምን ትግራይን ምስ ጎረባብታን ዝህልዋ ርክብን ኣብ ዝብል ርእሲ ንራብዓይ ግዜ ትማሊ ሰንበት ክተዓካይዶም። እቲ መድረኽ ፍትሓውን ዲሞክራሲያውን ኣካይዳ ዝተኸተለን ንትግራይ ናብ ዝለዓለ ብራኸ ዲሞክራሲያዊ ምህዳር ዝወስዳን መርኣያን ከም ዝኾነ ኣብቲ መድረኽ ክትዕ ዝተሳተፉ ተነሓናሕቲ ውድባት ተዛሪቦም። ራብዓይ ዙርያ መድረኽ ክትዕ ተነሓናሕቲ ውድባት ፖለቲካ ትግራይ ኣብ ዙርያ ውሑስ ድሕንነት ሰላምን ትግራይ ርክብ ምስ ጎረባብታን ኣብ ዝብል ርእሲ ኣብ ቴሌቪዥን ትግራይ ብቐጥታ ፈነወ ቀሪቦም እዮም ክትዕ ኣካይዶም። እቲ ዝነበረ መድረኽ ክትዕ ኣብ ኣጠቓቕማ ግዜ ፍትሓውነትን ዲሞክራሲያውነትን እቲ መድረኽን ድማ ምምሕያሽ ክግበረሎም ተነሓናሕቲ ውድባት ርእይቶ ሂቦም ኣለዉ። እቶም ተነሓናሕቲ ውድባት ሻድሻይ ክልላዊ መረጻ ትግራይ ዕዉት ብዝኾነ ኣገባብ ንኽዛዘም ኣድላይ ምድላው ከም ዝገበሩ እውን ተዛሪቦም። እቶም ተነሓናሕቲ ፖለቲካ ውድባት ትግራይ ህዝቢ ትግራይ ወሲድዎ ዘሎ ካርዲ ዘለዎ ትርጉም ብምርዳእ ክጥቀመሉ ይግባእ ድማ ኢሎም። እዚ ከም ዘሎ ኮይኑ ግዱስ ትግራዋይ በዓል ሃፍቲ ኣይተ ዳዊት ገብረ እግዚኣብሄር ኣብ ትግራይ ይነሓናሓን ዘለዋ ፖለቲካ ውድባት ንምድጋፍ 1 ሚልዮን ብር ከም ዝለገሱ ኮሚሽን መረጻ ብሄራዊ ክልላዊ መንግስቲ ትግራይ ኣፍሊጡ። እቲ ኮሚሽን ኣብ ድረ ገጹ ከም ዝሓበሮ ኮሚሽን መረጻ ትግራይ ካብ ዝጣየሽ ስጋብ ሕጂ ይፍጽሞም ንዘለዉ ዕዉታት ስራሕቲ ልዑል ግደ መናእሰይ ትግራይ፣ ምሁራት ትግራይ፣ ዲያስፖራ ትግራይ ኣለዎ ኢሎም። ግዱሳት ሰብ ሃፍቲ ትግራይ ብዝተፈላለየ መልክዑን ዝገብርዎ ዘለዉ ሓገዛት ታሪክ ስንዶ ከም ዘሎ ዝሓበረት ኮሚሽን ኣካል እዚ ንዝኾኑ ግዱስ ትግራዋይ በዓል ሃፍቲ ኣይተ ዳዊት ድማ ብስም በዓል ዋና እቲ መረጻ ዝኾነ ህዝቢ ትግራይ ምስጋናኡ ገሊጹ። ኣይተ ዳዊት ብወገኖም መረጻ ትግራይ ንምርግጋጽ ዓርሰ ውሳነ ህዝብን ዲሞክራታይዜሽን ትግራይን ዓብዪ ትርጉም ስለ ዘለዎ ኩሉ ክፋል ማሕበረሰብ በብዝከኣሎ ግድኡ ከበርክት ብፍላይ ድማ ኣብ ምሕላው ጸጥታ ከባቢኡ ብምስታፍ ፍጹም ሰላማውን ዕዉትን መረጻ ኮይኑ ክዛዘም ተላብዮም ክብል እቲ ኮሚሽን ሓቢሩ። ኣብ መወዳእታ እቲ ብግዱስ ትግራዋይ በዓል ሃፍቲ ዳዊት ተረኸበ ደገፍ ብመሰረት ኮሚሽን መረጻ ብሄራዊ ክልላዊ መንግስቲ ትግራይ ዘውፅኦ ስልሒት ንውድባት ፖለቲካ ከም ዝከፋፍሎ እቲ ኮሚሽን ኣፍሊጡ ኣሎ። ኣብ ኣውሮጳ ኣንጻር እገዳታት ኮሮና ቫይረስ ተቃውሞታት ይካየድ ኣሎ። ኣብ ዝተፈላለያ ከተማታት ኣውሮጳ ብሰንኪ ለበዳ ኮቪድ-19 ዝተነበረ ክልከላታት ብምቅዋም ሰልፍታት ይካየዱ ኣለዉ። ኣብ ጀርመን ከተማ በርሊን ኣንጻር እገዳታት ኮሮና ቫይረስ ሰልፊ ተቃውሞ ዘካየዱ ዝነበሩ 300 ሰልፈኛታት ተኣሲሮም እዮም። ኣብ ከተማ በርሊን ኣስታት 38,000 ሰባት ሰልፊ ተቃውሞ ዘካየዱ ኮይኖም መብዛሕትኡ እቲ ሰልፍታት ሰላማዊ እዩ ነይሩ። ኣብ ካልኦት ከተማታት ኣውሮጳ እውን እቲ ለበዳ ሓሶት እዩ ዝብሉ ሰልፈኛታት ዝርከብዎም ናይ ተቃውሞ ሰልፍታት ተኻይዶም። ኣብ ከተማ ለንደን ብኣሽሓት ዝቑጸሩ ሰባት ኣንጻር ክልከላታት መስመራት ርክብ ሓምሻይ ወለዶ 5G ብምቅዋም ሰልፊ ወፂኦም እዮም። ኣብ ፓሪስ፣ ቪየናን ዙሪክን ተመሳሳሊ ተቃውሞታት ተኻይዶም። ፖሊስ በርሊን ንመምርሒ ውሕስነት ጥሒሶም ንዝበሎም ሰባት ክብተኑ ምስ ኣዘዘ እቶም ሰልፈኛታት ጠራሙዝን እምንን ስለ ዝደርበዩ 200 ሰባት ተኣሲሮም። እቶም ሰልፈኛታት ተጻቒጦም ኣብ ባይታ ተኣኪቦም ኮፍ ኢሎም እዮም ነይሮም። ኣስታት 30,000 ዝበጽሑ ካልኦት ሰባት ድማ መደረታት ክሰምዑ ተኣኪቦም ነይሮም። ጀርመን፣ ዋላ እኳ ከምቲ ኣብ ካልኦት ሃገራት ኣውሮጳ ዝተርኣየ ዓይነት ማዕበል ለበዳ ኮቪድ-19 ኣይትርአ፣ መጠን መልከፍትታታ ግን ይውስኽ ከም ዘሎ ቢቢሲ ጸብጺቡ። ክቡራትን ክቡራንን ተኸታተልትና፣ ነዚ ዕለት ተዳለዉ ዜናታት እዚኦም ነይሮም። ምስ ተረፉ መደባት ሓርነት ቲቪ ሰናይ ጻንሒት ክኾነልኩም ተመንየ።